سيف السلاسية ناي سلوس بسم أبن ولدن منفس قدوسن حد أملاخ آمين قويتاي برخت كهبني نزاز تبارخت ألتون زقرب الكات ألوتي سمعني لما ناي تقبل حتى ون قرب للي قويتاي نبي دحيالان حلفك أيتهبني تنكل سيطانن قطع سبب سلطانن أبلع علي أيتنص صلئ قريبت كبا يرحق حزنن شجرنون كبا يرحق قويتاي تأزازات كان خفتم عين لبوناي أبره محرت كون بزعل ومعلت زئا قلتف كالا أخلي نهياوت وقنات كاليتن معلتن كم زحل خيوم نخلو بدلين حتياتين غرن خت قبر اللي بأمالا دنت أمونات فقرات كايل منا كالخو ويتاي بزقدمن بزدحرن حتياتي محرني يقرون بللي كاب من كنيان تنكولنيان كومو أبل علي كفو نمفتسام كاب زحسب فتسيم كادحنني بزيكاخا كالا أملاخ يلن موباخا أمن اللخو او أملاخي سمعني حساب لبيون أسمر اللي ندقخا ولودت امكتكاخا حلوم انت زيبلكاك أداماوي فتسامي زيبلكا دحراوي او قويتاي بدلين خدم سسلي المناك اللخو أبلعلي أبوين هدين فتسوم رهراهي جيركا أمن قسا سمايات مسحوريهات كان ختتنبروم حتياتهم يقرب للهم حيلن مسغانان قويتنتن منقستنتن ناتكا إيمو بحقي نزوعخا أتسمع كاب حتياتي قطكا ملس محرت كاون كاباي أي ترحق قويتاي بمحرت كان بسهلخان لمناي كتسمع المنا كالخو كبرن قويتنتن مسغانان عغاي قبا نزل عالم أمين بملكوت سلس قدوس قصي معتب بملكوت سلس قدوس جنباري أمعتب بملكوت سلس قدوس بدحري أمعتب بملكوت سلس قدوس نابي مانا معتب بملكوت سلس قدوس ناب صقام معتب بملكوت سلس قدوس ملؤ سبنتي أمعتب بزيادة حتى بدلنيان زخنكو أبز عالم بهوت أبز نبرلون حريموتي بتزمت عالمن رخصات منافستي كيك أربونن كيفاتاتنونن أغارين أداوين منبريين مقوميين موطيين مئتاوين بملكوت سلس قدوس أمعتب حدا كخون انكالو سلسته كخون انكالو حدا زخونو أبن ولدن منفس قدوسن حانت سجدات أسجد بزدما سلاسي بقت سلسته بملكوت حدا مخانم مفلت بقت سلسته سلام مخانم سلسته بملكوت تخكل سلام مخانم حدا يبحل سلس قدوس أبن ولدن منفس قدوسن بهلونا تخكل سلام مخانم حدا እግዚአብሔር نبل سم بأكال سلسته انتخونه بسلطان بفرد حدايو مخرو زي كفافل زي ناتاتل فتصم حدايو أب زي ولدن بزي منفس قدوسن نبينو أحسبن ولدون بزي أبن منفس قدوسن نبينو أحسبن منفس قدوسون بزي أبن بزي ولدن نبينو أحسبن نساتهم بزي فللي بحدا حساب صنيعهم ينورو سلاسي بأكال سلسته بسلطان حدا يوم أب بفلي أكالو فتصم قد ألو ببهرقن مس ولدن منفس قدوسن حدا يو ولدون بفلي أكالو فتصم قد ألو ببهرقن مس أبن منفس قدوسن حدا يو منفس قدوسون بفلي أكالو فتصم قد ألو ببهرقن حدا يو أب فلي سمو أب كخون انكالو بملكوتو غنا كاب ولدن منفس قدوسن أيفلن ولدون بفلي سمو ولد كخون انكالو بملكوت غنا كاب أبن منفس قدوسن أيفلن منفس قدوسون فلي سمو منفس قدوس كخون انكالو بملكوتو غنا كاب أبن ولدن أيفلن ناي أبسم تغيرو ولد وي منفس قدوس أيبهلن بملكوت غنا مس ولدن منفس قدوسن تخكليو ناي ولد اسم
ተቐይሩ አብን መንፈስ ቅዱስን አይባልን በመለኮት ግና ምስ አብን መንፈስ ቅዱስን ትኽክል እዩ ናይ መንፈስ ቅዱስም ተቐይሩ አብ ወይውን ወልድ አይባልን ብናይ መለኮት ፍቓድ ግን ምስ አብን ወልድን ሓደ እዩ አብ አቦ ብምዃኑ ካብ ወልድ ናይ ባህሪ ወዱ ካብ መንፈስ ቅዱስ ናይ ባህሪ ህይወቱ አይበልጽን ወልድውን ካብ አቡኡ አይንእስን ምስ ናይ ባህሪ አቡኡን ምስ ናይ ባህሪ ህይወቱ መንፈስ ቅዱስን እኳ ደኣ ሓደ ህልውና እዩ መንፈስ ቅዱስውን ብዘይ ህጸጽ ብዘይ ምብልላጽን ምስ አብን ወልድን ብምኽርን ብህልውናን ትኽክል ብዘይ ምፍልላይ ብጥበብ ሓደ እዮም በመንግስቲ ትኽክል በአካል ሰለስተ በመለኮት ሓደ እዮም ናይ አብን ወልድን መንፈስ ቅዱስን ሰለስትነቶምን ሓድነቶምን ከምዚዩ ሰለስትነቶም ብናይ ትጉሃን መላእኽቲ ምስጋና ይፍለጥ ኪሩቤልን ሱራፌልን ሊቃናትን ቅድመ ዓለም ዝነበረ ንዓለም አሕሊፉ ዝነብርን ናይ አማልኽቲ አምላኽ ምሱ እግዚአብሔር ቅዱስ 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 ብምባል ምስጋና ይግብኦ እናበሉ በሓደ ቃል የመስግንዎ በዚ ምስጋና ድማ አርባዕቱ እንስሳ ንአምላኽነቱ ብምእዛዝ በሓድነት ንስላሴ መስግኑ መንፈሳውያን ዝኾኑ ሱራፌልን ሰለስትነቱን ሓድነቱን ንምፍላጥ ሓያል እግዚአብሔር ቅዱስ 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 ተባሂልካ ትምስገን ናይ ጎይትነትካ ምስጋና ኣብ ሰማይን ኣብ ምድርን ሙሉእ እዩ እናበሉ ሓያል ንዝኾነ አምላኽ ምስጋና የቕርቡ እነሆ ንሰለስትነቱ ምስጋና ብዘቕርቡሉ ጊዜ ቅዱስ ኢልካ ምምስጋን ካብ ሰለስተ አይወርድን አይድይብን እሞ በዚ ናይ ምስጋና ቃል ህልውና ስላሴ ይፍለጥ ንሕናውን ከምኡ ንመለኮተ ስላሴ ነመስግን ዝተመስገነ አብ ልዑል እዩ ዝተመስገነ ወልድውን ክቡር እዩ ዝተመስገነ መንፈስ ቅዱስውን ዓብዩ እናበልና ንስሉስ ቅዱስ ንሰግድ ብሰለስትነቱ ብፍጹም ነምልኾ ንዕኡውን ነመስግኖ ንዘለዓለም ዓለም አሜን አብ ወልድ መንፈስ ቅዱስ ብገጽ ሰለስተ በባህሪ ሓደ እዮም በመንግስት ትኽክል በአካል ሰለስተ በመለኮት በኩሉ ክእለት ሓደ እዮም ሰለስተ ፀሓይ ሓደ ብርሃን ሰለስተ ገጽ ሓደ አምላኽ ካብ ፍጹም ሰለስትነት ብዘይ ምፍልላይ ሓደ ቃል ሓደ መለኮት እዩ አብ ምስ ዝዛረብ ምስ ወልድ መንፈስ ቅዱስን በሓድነት ይዛረቡ አብ ብወልድ ናይ ባህሪ ወዱ ብናይ ባህሪ ህይወት መንፈስ ቅዱስ በሓድነት ይዛረብ ወልድውን በአብ ናይ ባህሪ አቡውን በመንፈስ ቅዱስ ናይ ባህሪ ህይወቱን በሓድነት ይዛረብ መንፈስ ቅዱስውን ብናይ አብ ብናይ ወልድ ሓድነት ይዛረብ ናይ አብ ቃል ምስ ወልድን መንፈስ ቅዱስን ሓደ እዩ ናይ ወልድ ነገርውን ምስ አብን መንፈስ ቅዱስን ሓደ እዩ ናይ መንፈስ ቅዱስ ነገርውን ምስ አብን ወልድን ሓደ እዩ አብ ምስ ዝዛረብ ንሱ ወልድ በአብ ይዛረብ ወልድ ምስ ዝዛረብ ንሱ አብ በወልድ ይዛረብ ናይ መንፈስ ቅዱስ ነገርውን ምስ ናይ አብን ወልድን ነገር ሓደ እዩ ንሱ ብፍጹም አካሉ አምላኽ ክኸውን እንከሎ መንፈስ ቅዱስ ናይ አብን ወልድን ናይ ባህሪ ህይወት ወይ እስትንፋስ እዩ ተባሂሉ ከም ዝተነግረ መንግስቱ ካብ አብ ካብ ወልድ አይፍለን ወልድውን ከምኡ ከም መንፈስ ቅዱስ ፍጹም ገጽ ክህልዎ ከሎ በመለኮቱ ግና ምስ አብን መንፈስ ቅዱስን ሓደ እዩ ንሱ ቃል ወልድ አነ በአብ አብውን በአይ ህልዋን ኮይና ነብር ኢሉ ከም ዝተዛረበ ንሱ ናይ አብ ቃል ይበሃል ከምኡ ንቃል አካል ከም ዘለዎ ንአምን አቀዲሙ ወንጌላዊ ዮሐንስ ከም ዝኽብል ከም ዝመስከረ ቃል አቀዲሙ ነበረ ቃልውን አብ እግዚአብሔር ነበረ ቃል ድማ እግዚአብሔር ነበረ እዚ ድማ አቀዲሙ አብ እግዚአብሔር ነበረ ኩሉ ድማ ብኡ ኮነ ዝኾነ ኩሉውን ብዘይብኡ ዝኾነ የለን ህይወት አብኡ ነበረት እታ ህይወት ድማ ናይ ወዲ ሰብ ብርሃን ነበረት ብርሃኑ ኸኣ አብ ጸልማት የብርህ ጸልማት እውን አይረኸቦን
ኣይቀረቦን እዚ ብሩህ ቃል ብርኽቲ ብዝኾነት ድንግል ማርያም ብቅዱስ ገብርኤል መልአኽ ከም ዝተገልጸላ ንዓይ ድማ ከምኡ ተገሊጽኩም ቃል ሕይወት ኣስምዑኒ። ኣብ ወልድ መንፈስ ቅዱስ በአካል ሰለስተ በመለኮት ሓደ እዮም። ካብዚ ኣይወጹን ወይ እውን ኣይወርዱን፣ ካብኡ ኣይሓልፉን ወይ እውን ኣይጎድሉን። ምጉዳል ወይ ምውሳኽ ስለ ዘይሰማምዖም ብሓደ ይስገዶም። ብገጽ ሰለስተ በመለኮት ሓደ እዮም። ቅድመ ዓለም ብዘይ ምጉዳል ሓድነቶምን ሰለስትነቶምን ጸኒዖም ዝነብሩ እዮም። ኣብ ኣቦ ብምዃኑ ካብ ወልድ ኣይቅድምን፣ ወልድ ውሉድ ብምዃኑ ተድሕሮ የብሉን። መንፈስ ቅዱስ እውን ካብ ኣብን ወልድን ቅድምና ወይ ተድሕሮ የብሉን። ቅድሚኡ ኩሉ ዓለም ብሓደ ትእዛዝ ብሓደ ስልጣን ብሰለስትነቶም ዝነበሩ እዮም። መለኮቶም ሓሲብካ ንምዝራብ ዕንቆት ሕይወቶም ንኽትምርምሮ ፈጺምካ ኣይከኣልን። ጥንቲ ዘይብሉ ናይ ምንባር ቅድምና ዋናታት ስለ ዝኾኑ ብዘይገለ ፍልልይ ብሰለስትነቶም ህልዋን እዮም። ብዘይገለ ጉድለት ብትኽክል ንዘለዓለም ዝነብሩ እዮም። ኣብ ወልድ መንፈስ ቅዱስ ኣብ ሓደ ዝፋን ይነብሩ። ህልውና ኣብ ካብ ህልውና ወልድን መንፈስ ቅዱስን ኣይፍለን። ህልውና ወልድ ካብ ህልውና ኣብን መንፈስ ቅዱስን ኣይፍለን። ህልውና መንፈስ ቅዱስ ካብ ህልውና ኣብን ወልድን ኣይፍለን። ኣብ ብፍጹም ኣካሉ ህልው እዩ። እንተኾነ ግን ብኣርአያ መለኮት ካብ ናይ ወልድ መንፈስ ቅዱስን ኣርአያ መለኮት ዝተፈልየ ኣይኮነን። ወልድ እውን ብፍጹም ኣካሉ ብየማን ኣብ ህልው እዩ። እንተኾነ ግና ብስነ መለኮት ካብ ናይ ኣብ መንፈስ ቅዱስን ስነ መለኮት ኣይልወጥን። መንፈስ ቅዱስ እውን ኣብ የማን ኣብን ወልድን ህልው እዩ። እንተኾነ ግን ብሕብረ መለኮት ካብ ናይ ኣብን ወልድን ሕብረ መለኮት ኣይፍለን። እምበኣር ሥላሴ ብሓደ ናይ ጐይትነት ዝፋን ህላዊኦም እዝዩ። ነቢይ ከም ዝኽብል ከም ዝተዛረበ ከም ስርዓት መልከ ጸዴቅ ንስኻ ንዘለዓለም ካህኒኻ ኢሉ ጐይታ ንጐይታይ ብየማኑ ንበር በሎ። እንሆ ናይ ስሉስ ቅዱስ ዝኾኑ ሥላሴ ህላዊ ሓድነቶም በብኽፍሉ ተረዲእና ኣሎና። በዚ ናይ ቅድስቲ ሥላሴ ህልውና ኣነ ኣገልጋሊኹም እምሕፀን፣ ነብሰይን ስጋይን እምሕፀን። ስሉስ ቅዱስ ኣብ ዘይደረቕ ባሕሪ ምሕረቱ በብግዚኡ በብሰዓቱ ከጥምቐኒ ንዘለዓለም ዓለም ኣሜን። ናይ ኣብን ናይ ወልድን ናይ መንፈስ ቅዱስን ይቕሬቶኦም ሃብተ ረድኤቶም ምስ ኩልና ህዝበ ክርስቲያን ስመ ክርስትናና ንጸውዕ ንዘለዓለም ዓለም ጸኒዑ ይንበር። ተኣምር ናይ ሰሉስ ናይ ኣብን ወልድን መንፈስ ቅዱስን ተኣምራቶም እዝዩ። በረኸት ይቕሬቶኦምን ምሕረቶምን ምሳና ይሃሉ ንዘለዓለም ዓለም ኣሜን። ካብ ዕለታት ሓደ መዓልቲ ኣብ ወልድ መንፈስ ቅዱስ ናብ ውሽጢ ጽርሐ ኣርያም ኣተዉ። ኣብ ልዕሊ መንበሮም እውን ኣዕረፉ። ናብዝን ናብትን ድማ ተመልከቱ ረኣዩ። እዛ ዓለት እዚኣ በዓለያ በዓል ወደይን በዓል መንፈስ ቅዱስን እያ። ንዘኽብራ ሰብ ከምኡ ዝኣመሰለ ኣይረክብን። ኣብ ሰማይ ይኹን ኣብ ምድሪ ሓዘን የብሉን። ኃጢአተኛታትሲ ናብ ዕረፍቲ ይወፁ፣ ኣብ ኣርያም እውን ፍስሓ ይኸውን። እዚኣ ክብርትን ቅድስትን ዝኾነት ዕለት ከም ዕለት ትንሣኤ ኮይና እያ። ንብዙሕ መዋዕል እውን ዕድሚኡ ክነውሕ እዩ። ጊዜ ሞቱ ምስ በጽሐ እውን ቅድሚ ሞቱ 7 መዓልቲ ምስ ተረፎ ኃጢአቱ ንኽንሓጽበሉ ናብኡ ክንመጽእ ኢና። ኣቱም ዓያሹ ሰባት ኣዝማድና ክትኮኑ መንግሥትና ንኽትወርሱ ነዚ ዘረባና ኣስተውዕሉሉ። ኣብ ከምዚ በለ ነፍሱ ምስ እትወፅእ ኣነ መጺአ ብዝባነይ ጸይረ ናይ እሳት ባሕሪ ኣሳጊረ መንግሥተይ እውን ኣውሪሰ ኣብ ርእሱ እውን ኣኽሊል ኣምቢረ ምሳይ ከንብሮየ ንዘለዓለም ዓለም ኣሜን። እግዚአብሔር አምላኽ ጸሎት ቅዱሳን አቦታትና ዝተቀበለ ስሉስ ቅዱስ ጸሎትና ይቀበለልና
برختان طعمان فقران نادينا قدس أودسان مسكلنا حزب كريستيان يخون سبحات لإግዚአብሔር ولولاديتو دنجل ولمسكالو كبور آمين.